توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ንነዊሕ ግዜ ኣብ ናይ ፍቅሂ ብስእሊ መልክዕ ገይሮም ኣሕዋት ዘቕረብዎ ንዑ ኢና ንርኢ ዘለና። ረቢ ስብሓን ወተዓላ ድማ ካብቶም ሰሚዖም ዝጥቀሙ ክገብረና ንልምኖ። ክቡራት ኣሕዋት፣ እዚ ስእላዊ መግለጺ ናይ ፍቅሂ ዝብል ንነዊሕ ግዜ እንሪኦ ዘለና፣ ካብቲ ዓበይቲ ኣርእስታት ኣልዒልና እውን ናይ ጠሃራን፣ ከምኡ ድማኒ ናይ ተየሙም፣ ሲፈትል ውዱእ፣ ኣገባብ ናይ ውዱእ ኩሉ ርኢናዮ ማለት እዩ። ሕጂ እውን ብዝያዳ ምስቲ ናይ ደቂ ኣንስትዮ ኣሕዋትና ዝተተሓሓዘ ጉዳይ ብዛዕባ ኣልሓይድ ዝብል ኣብ ድሓለፈ ርኢና ነርና። ኣልሓይድ ማለት ጽግያት ማለት እዩ። እዚ ጽግያት ናይ ደቂ ኣንስትዮ ክመጸን እንከሎ ኣብ ሸርዒ ዝኽልከልኦ ጉዳይ ኣሎ፣ ሓራም ዝኾነ ጉዳይ ኣሎ። እንተ ደኣ እዚ ሓይድ እዚ፣ እዚ ጽግያት እዚ ንኹሉ በናት ኣደም ወይ ንደቂ ኣንስትዮ ረብል ዓለሚን ከምኡ ገይሩ ኸሊቕዎን፣ ጠቢዒ እዩ ድማኒ ናይ ተፈጥራዊ ዝኾነ፣ ምስ ጥዕና ዝተተሓዘ እዩ። ጥዕና ስለ ዘለዋ ኣንሱ ትሪኦ ማለት እዩ። እሞ እዚ ጉዳይ እዚ ክመጽእ እንከሎ ኣብ ሸርዒ ብዙሕ ነገራት ትኽልከሎ ጓል ኣንስተይቲ ኣሎ። ሰላት ክትሰግድ ሓራም እዩ እንተ ደኣ ሓይድ ኣለዋ ኮይኑ፣ ከምኡ እውን ስያም ክትጸውም ድማ ሓራም እዩ። ኣብዛ ሓይድ እንከለዋ ደቂ ኣንስትዮ ድጾማ ኣለዋ። ምስ ሰበን ስሑር ይበልዓ፣ ምስ ሰበን ድማኒ ፍጡር የፍጥራ። እዚ ሸርዐን ኣይፍቀድን እዩ፣ ሓራም እዩ። ሰላት ክሰግድ ጓል ኣንስተይቲ ሓይድ ከለዋ ሓራም እንድዩ? ነዓም። ሓይድ ከለዋ ድማኒ ክትጸውም ድማኒ ሓራም ክልኩል እዩ ማለት እዩ። ነዓም። ስለዚ እዚ ናይ ሓይዲ ብጣዕሚ ኣገዳሲ እዩ። ንሕና እውን ረቢ ተወፊቑ ተን ደቂ ኣንስትዮ ዘለዋና ኣብዚ ናይ ሓይዲ ዝምልከት ዕሙቕ ዝበለ ፍልጠት ክህልወን ኣለዎ። ከምኡ ተን ደቂ ኣንስትዮ እናመጻ ካብኣተን ምእንቲ ክመሃራ ማለት እዩ። ገለ ገለ ኣሎ ሓታ ዝያዳ መግለጺ ዘድልዮ ኣሎ። ንሕና እውን ከምቲ ዝግባእ እኹል ዝኾነ እውን ክንገልጾ ኣይንኽእልን ንኸውን። ምኽንያቱ ኩሉ ምስቲ ንደቂ ኣንስትዮ ጥራሕ ዝምልከት ስለ ዝኾነ፣ ገለ ገለ እውን ብርሑቕ ስለ ዝኾነ ደኣ ኣብ ቴሌቪዥን ኮይንካ ገለ ክትዛረቦ ከለኻ እውን ይሓይሽ እምበር፣ ቅርብ ኢለን ግን ኣብ ደቂ ኣንስትዮ ዘለዎኦ ንሳተን ነንሕድሕደን ፍሉይ ዝኾነ ትምህርቲ ክወስድኦ ኣለወን። ፍሉጥ እንድዩ እዚ ደኣኒ ዝብል ሰብ ብዙሕ ኣብ ጌጋ ዝወድቕ ኣሎ። ኣብ ኩድራ ዝበሃል ኣብ ዝሓለፈ ርኢናዮ፣ ሱፍራ ዝበሃል እንከላ ጓል ኣንስተይቲ ከም ሓይዲ ቆጺራ ኣብ ግዜ ጥሁር መጺዋ እንከሎ ካብ ሰላት ደቋርጽ ኣለዋ። ኣየናይ እቲ ሸርዓዊ ከተቋርጸሉ ዝግብኣ ሰላት? ኣየናይ እንከሎ እዩ እንዳረኣየቶ እንከላ ኸ ሰላታ ክትሰግድ ዘለዋ? እዚ ክንፈልጦ ኣለና ማለት እዩ። ወሊዛሊክ ሓምና ቢንቲ ጃሕሽ ብጣዕሚ ትሽገር ነይራ በዚ ጉዳይ እዚ። ናብ ረሱል መጺኣ ብዙሕ ግዜ ትሓቶም ነይራ። ወሊዛሊክ እዚ ጉዳይ እዚ ናይ ብሓቂ ደቂ ኣንስትዮ ክመሃሮን ክፈልጦን ዘለዎ ካብቲ ፍሉይ ትምህርቲ፣ ፍሉይ ፍቕሂ ዝነበረን ድማ ስትና ዓኢሻ እየን ነይረን። ስትና ዓኢሻ ኣብዚ ናይ ኣሱፍራ ወልኩድራ ብጭው ዝበለ ከምኡ ናብ ጸሊም ዝኸደ ንርኢ ኣለና። ይብለአኒ ስትና ዓኢሻ። ተጣሂርና እንዳበልና ሸውዓተ መዓልቲ ወዲኤ እንዳበልኩስ ከምዚ እምበር ርኤ ይብለአኒ ስትና ዓኢሻ። ስትና ዓኢሻ እንታይ ይብለአኒ ነይረን? ኣብ ጡጥ ገለ ብጨርቂ ሒዘን እንድየን መፂአን፣ ያ ዓኢሻ ረኣዮ እሞ ከምዚ ድማ ንሕጂ መፂኡ ሰላተይ ክሰግድ እንዳበልኩ ይብላ። ስትና ዓኢሻ እንታይ ይብለአን ነይረን? ላ ተዕጀልና፣ ኣይትተሃወኻ፣ ዝግ በላ ኢኽን። ሓታ ተረይና ልቀሰተ ልበይዳ። እዚ ልቀሰተ ልበይዳ ካብ መሬት ዝወፅእ ኣሎ ፃዕዳ፣ ኣብ ቦያ ንመንደቕ ገለ እውን ይብልዎ እዮም፣ ኖራ ዝመስል፣ ከምኡ ፃዕዳ እዩ፣ ፀባ መስል ማለት እዩ። ስጋብ ንዕኡ ትሪኣ ኣይትተሃወኻ ብለአን ነይረን። እምበኣረይ እዚ ብጭው ኢሉ ናብ ፀሊም ዝኸደ ድሕሪ እቲ ፅግያት፣ ድሕሪ እቲ ሓይድ እንተ ደኣ መፂኡ ሓንሳብ ትፀንሕ ማለት እዩ። እሞ ወቕቲ ሓልፍ ኣሎ፣ ዝግ በል። ስትና ዓኢሻ ላ ተዕጀልና ኢለንን፣ ኣይትሃወኻ። እዚ እቲ ማለት እዩ። ሓንሳብ ዝግ ትብል፣ ኣፀቢቓ ምስ ፀፈፈት ብድሕሪኡ ተሓፂባ ወቕቲ ሰላት እንተ ደኣ ኣትዩ ኣሎ ኮይኑ ሰላታ ትሰግድ ማለት እዩ። ላኪን ተጣሂራ ሸውዓተ መዓልቲ ወዲኣ፣ ሸሞንተ መዓልቲ ሰጊዳ፣ ታሽዓይ መዓልቲ ድማ ከምኡ ሪኣ ብጭው ኢሉ ፅልም ዝበለ። እንታይ ኢለን እሙ ዓጥያ ረዲየላሁ ዓንሃ? ቃለት ኩና ላ ነዑዱ ልኩድረ ወሱፍረ ባዕደ ጡህሪ ሸይኣ። ድሕሪ ምስ ተጠሃርካ እንድሕር ደኣ ኮይኑ ወላ ሓንቲ ኣይንቆፅሮን ኢና ነርና። ሱቕ ኢሉ መንጎ ድመፅእ ኣብ ግዜ ጥሁር ተጣሂራ እንከላ ሸውዓቲኣ ወይ 10 መዓልቲኣ እቲ ዓዳ እቲ ልምዳ ወዲኣስ ብድሕሪኡ ድመፅእ ተኮይኑ ንኩሉ ሰላት ውዱእ ክትገብር ሙስተሓብ እዩ። ወኢላ ሓታ ላ ተጅብ ድብሉ ኣለዉ ዑለማ። ውዱኣ እንዳገበረት ትሰግድ ማለት እዩ። እቲ ኣልኩድራ ወሱፍራ ክልተ ሓዲስ እዩ ዘለና። ድሕሪ እቲ ሓይዲ እንተ ደኣ ኮይኑ ዝግ ትበል። ምስ ፀፈፈት ምስ ፀረየት ተኮይኑ ግን ቁሊሕ ኣይትበሎ። ክልቲአን እዘን ሓዲስ እዚኣተን ዝያዳ ፋህም ዝያዳ ማዕሪፋ የድልዮ እዩ ማለት እዩ። ምክንያቱ መዓስያ ተቋርፅ ኣብ ሰላት መዓስያ ደይተቋርፅ ዝተተሓዘ ስለ ዘለዎ ማለት እዩ። ካሊእ ካብቲ ዘኪሮሞ ዘለዉ ሕክሙ ተቀጡዕ ኣልሓይድ፣ ኣሕያነን እቲ ሓይድ ስኒ ይቋራረፅ። ኢዛ ረኣት ልመርኣ የውመን ደመን ወየውመን ነቃ ወናሕዊ ዛሊካ ፈህያ ላ ተኽሉ ሚን ሓለቴን ኢሉ። ሓንሳብ ትርኢ ሓንቲ መዓልቲ ሽዑ ይቋርፀላ፣ መሊሱ ድማ ይመፅእ። እንታይ ኢሎም? ኣን የስተሚራ መዓሃ ፊ ወቅት ልሓይድ እንተ ደኣ ኮይኑ ሃዛ ደም፣ ኣይዋ፣ ኣን የስተሚራ መዓሃ ፊ ወቅት ጥሁር ምስ ተጠሃረት እንተ ደኣ ኮይኑ ሃዛ ደም እስቲሓዳ እዩ። ንምሳሌ ዓዳ ናታ ስኒ ሸሞንተ መዓልቲ ትውድእ ተሓፂባ ሰጊዳ። ሕጂ ይመፅእ መሊሱ ድማ የቋርፅ፣ ይመፅእ የቋርፅ። እዚ እስቲሓዳ እዩ ዝበሃል። እስቲሓዳ ልክዕ ከምዚ ዕርቅ ጅማት ተበቲኹሎ ዝበሃል ረክደቱ ሸይጣን ኢሎሞ ነቢ ዓለይሂ ሰላቱ ወሰላም። ረክደ ሸይጣን ድሰንድሖ ነገር እዩ። ወይ ድማ ንወሳውስ ንኸእትው ኢሉ ደምፅኦ ቁሩብ ሕውስውስ የብለለን ማለት እዩ ንደቂ ኣንስትዮ። እንታይ እዩ ደኣ እዚ? ሓይዲ ድዩ ኣይኮነን ድዩ ኢለን ዝጠራጠራ ብዙሕ ድሽገራ ኣለዋ። እዚ እንታይ ይብሉ? እንተ ደኣ ምስ ተጠሃረት እንተ ደኣ ኮይኑ ሃዛ እስቲሓዳ እዩ። ቁሊሕ ኣይትበሎ። ሓታ እውን እንሻ ኣላህ እውን ፅንሕ ኢልና ክንሪኦ ኢና። ኣብቲ ናይ ሓይድ እንተ ደኣ ኮይኑ እቲ ደም እንታይ ይመስል፣ እቲ ናይ እስቲሓዳ ተኮይኑ፣ እዚ ዑለማ ፉቃሃ ከመይ ገይሮም እዮም ኣቐሚጦሞ ዘለዉ ኣብቲ ክታብ ናይ ፍቅሂ? ሊኣኑ ኩሉ ኣሓዲስ ነቢ ሰለላሁ ዐለይሂ ወሰለም ናይ ደቂ ኣንስትዮ ዝምልከት ዝተረፈ ጉዳይ የለን ማለት እዩ። ዋድሕ ብሩህ ዝኾነ እዩ። ስለዚ እንተ ደኣ ሓንቲ መዓልቲ ቋሪፁ መሊሱ ድማ ንፀርያ መሊሳ ከም ዝተቋራረፀ እንተ ደኣ ኮይኑ ድሕሪ ጥሁር ተኮይኑ ሃዛ ደም እስቲሓዳ ኢሎም። ኣን የኩነ ሙተቀጢዐን ቢሓይሱ የእቲሃ ባዕድ ልወቅት ወተጥሁር ፊ ባዕድ ልወቅት ወሕክሙሃ የኩኑ ከታሊ። ኢዛ ነቀሰ انقطاع الدم عن يوم تحسب هذه المدة من الحيض። እንታይ ኢሎም? እንተ ደኣ እታ ዑዝሪ ሸርዒ ነይርዋ፣ ላኪን ሕጂ ነቀሰ እንቅጣዑ ደም፣ ጎዲሉ እቲ ደም ኣብቲ እዋኑ እዩ ደሎ። ሕጂ ሓንቲ መዓልቲ ፀርያ፣ ሕጂ ኣይትሃወኽ፣ እቲ መዓልቲ ኣይወደእትን ኣላ። ንምሳሌ እንተ ደኣኒ ንበል እንተ ደኣ ሸውዓተ መዓልቲ ትፀንሕ እንተ ደኣ ነይራ ስኒ ኣብ ሽዱሽተ መዓልቲ ጠጠው ኢሉ፣ ሕጂ ዝግ ትበል። ሕጂ ብሻውዓይ መዓልቲ ከዓ መፂኡ። ሪኢኻ ሕጂ ክትህወኽ ስለ ዘይብላ ተሕሰቡ هذه المدة من الحيض፣ ምስቲ ሓይድ ትሕሰቦ እዚ። ነዓም፣ ሓንቲ መዓልቲ ፀፊፈ ነይረ እሞኒ ካላስ ክጅምር ድየ ኣይትበል፣ ላ፣ ጌና እታ መዓልታ ስጋብ ትውድእ ትፀበይ ማለት እዩ። وإذا رأت في مدة الطهور ما يدل عليه كأن ترى القصة البيضاء فهذه المدة تكون طهرا። ላኪን እዚ ዝተቋራረፀ እተን ሸውዓተ መዓልቲ ዓዳ ነይርዋ ወዲኣተን እያ፣ ካላስ። ብድሕሪኡ ቀሰት ልበይዳእ ሪኣ፣ ፃዕዳ ነገር ሪኣ፣ ከም ዝፀፈፈት ፈሊጣ። ብድሕሪኡ እንተ ደኣ መጺኡ፣ እዚ፣ فهذه المدة تكون طهرا፣ ኣብ ጠሃራ እያ ዘላ፣ ከም ጠሃራ ከም ዘላ ፈሊጣ ሰላታ ትስገድ። ስያም ተኾይኑ፣ ረመዳን ተኾይኑ ድማ ትጹም፣ ቀዳእ ተልይዋ እውን ትቕደይ ማለት እዩ። ኢዘን እዚ እቲ ካብቲ እሽካል ንደቂ ኣንስትዮ ደምጽኣለን እዩ ማለት እዩ። ምናልባሽ፣ ኣብዚ እንታይ ኣምጺኡ ካብቲ መሳኢል ኢሉ ደምጽኦ ማለት እዩ። الأصل أن الحامل لا تحيض ኢሉ። ነዓም፣ ኣብ ጥንሲ ደላ ጓል ኣንስተይቲ ሓይድ የብላን። እዚ ካብቲ ፍሉጥ ዝኾነ እዩ። ናድር፣ فإن رأت الدم قبل الوضع بزمن يسير وصاحبه طلق فهو دم النفاس። ኣብ ጥንሲ እንተ ደኣ ኣላ ኮይና ጓል ኣንስተይቲ፣ ሓይድ የብላን። ጠጠው እዩ ድብል ማለት እዩ። ስብሓንላህ፣ ናይ ረቢ ሕክማ እንድዩ። እቲ ረበል ዓለሚን ክኸልቕ እንከሎ ኩሉ ነገር ብሕክማ እዩ ይመጽእ፣ መሊሱ ድማ የቋርጽ ኣብ ግዜ ጥንሲ። እንታይ ኮይኑ ቋሪጹ? ብዙሕ ብዙሕ ነቲ ቆልዓ ዝኸውን ብዙሕ ነገራት ካብኡ ዝርከብ ጥቕምታት ኣሎ ማለት እዩ። ላኪን እንታይ ይብሉ? الأصل أن الحامل لا تحيض ኢሉ። ኣብ ጥንሲ ዘላ እቲ ፍሉጥ ሓይዲ የብላን። فإن رأت الدم قبل الوضع بزمن يسير وصاحبه طلق፣ ቅድሚ ሕርሳስኒ ቅድሚ ሓደ መዓልቲ ክልተ መዓልቲ እንተ ደኣ ሪኣ ኸኒ ደም፣ እዚ ደም ኒፋስ እዩ፣ ደም ናይ ሕርሲ እዩ። ስለዚ فإن لم يصاحبه طلق أو كان قبل الوضع بزمن كبير فهو دم حيض። ኣሕያነን ናድር ናድር ነይሩ ነይሩ ማለት እዩ። ክትሓርስ ክትብል እንከላ እቲ ሓይዲ ይጅምር፣ እቲ ጽግያት ትጅምር ኣሎ። ላኪን ብዙሕ ኣይኮነን እዚ። ከምኡ ተጋጢምዋ ምናልባሽ ትሓትት ማለት እዩ። ላኪን ቀቅድሚ ጥንሲ፣ ሓደ መዓልቲ ገለ ክተርፋ እንከሎ እንተ ደኣ ደም ሪኣ ኸኒ፣ ኻላስ እዚ ናይ ሕርሲ ስለ ዝኾነ ካብ ኒፋስ እዩ ድቁጸር ማለት እዩ። ከምቲ ናይ ደም ሕርሲ ካብ ሰላታ ተቋርጽ ኣላ ማለት እዩ። وصاحبه طلق فهو دم النفاس ኢሉ። ደሙ ኒፋስ እንተ ደኣ ኮይና ኸ ሰላት ኣይትሰግድን እያ፣ ስያም እውን ኣይትጸውምን እያ ማለት እዩ። إذا تقدم أو تأخر الحيض عن زمنه المعتاد لدى المرأة كأن يكون في أول الشهر فتراه في آخره أو زادت أو نقصت مدته المعتاد بأن تكون عادتها ستة أيام فتزيد لسبعة فلا تلتفت لهذا، فمتى رأت الدم فهو حيض ومتى رأت الطهر فهو طهور። ሕጂ እዛ ካልኣይቲ ብዙሕ ደቂ ኣንስትዮ ዘጋጥመን እዩ ማለት እዩ። እቲ ሓይድ ናታ ፍሉጥ ነይሩ። ገሊአን ኣለዋ ኣብ ሽዱሽተ መዓልቲ፣ ገለ ድማኒ ኣብ ሸውዓተ መዓልቲ ይውድኣ ነይረን። ሕጂ ኣክንዲ ኣብ ሸውዓተ መዓልቲ ዝውድእ ኣብ ሽዱሽተ ወዲኡ፣ ላኪን ኣብ ሽዱሽተ ድማኒ እቲ ግቡእ ድኾነ ጽፉፍ፣ ከምኡ ድማኒ እቲ ቀሰት ልበይዳ ጻዕዳ ነገር ሪኣላ፣ ኻላስ እዚ ተሓጺባ ሰላታ ትጅምር። እንተ ደኣ ካብ ሸውዓተ መዓልቲ ኸኒ ወሲኹ ኸኒ፣ ምናልባሽ ሓደ መዓልቲ ክውስኽ ይኽእል፣ ወይ ድማ ክልተ መዓልቲ እውን ክውስኽ ይኽእል። ብዙሕ ግዜ ኣይኮነን፣ ንገለ ገለ ደቂ ኣንስትዮ ዘጋጥም እዩ እዚ። እምበር እቲ ልሙድ ሸውዓተ ኮይኑ ብሸውዓተ እያ ሸሞንተ ፍሉጥ ኣለዎን ማለት እዩ። ሕጂ ነተን ድሽገራ ኢና ንሕና፣ ነተን ሕቶታት ደብዝሓ፣ ከምዚ እምበር ኮይኑ ዝብላ፣ እንተ ደኣ ሓንቲ መዓልቲ ክውስኽ ይኽእል እዩ። እንተ ደኣ ወሲኹ ልክዕ ንሱ እቲ ዓይነት ናይ ደም ፍሉጥ እዩ፣ ጽልም ዝበለ፣ ብጨንኡ፣ ብኹሉ ድፈልጦ ደቂ ኣንስትዮ። ከምኡ እንተ ደኣ ኮይኑ፣ እዘን ካብ ሰላታ ትጽናሕ ዝግ ትበል፣ ሓደ መዓልቲ ክልተ መዓልቲ ክውስኽ ይኽእል እዩ። ሓደ ሓደ እዋን ድማ ካብቲ መዓልቱ ድማ ቀዲሙ ድማ ይጸፈላ፣ ጸፊፉላ ኣሎ፣ ኻላስ ትጽናሕ ዝግ ትበል። ቀሰትል በይዳ ከም ዝኖራ ድመስል ሕብሪ ምስ ረኣየት፣ እዚ ቀሰትል በይዳ እዚ ሕጂ እንታይ ትግበር? ኻላስ ጸፊፋ ኣላ ማለት እዩ። ወላ ብ ሽዱሽተ መዓልቲ ቀዲማ ቅድሚ ሓደ መዓልቲ እሞ ድማ ቀሰትል በይዳ ሪኣ ኣላ፣ ሰላታ ትጅምር፣ ስያማ ድማ ትኣቱ ማለት እዩ። ነዓም። እንታይ ኢሉ? يعرف طهر المرأة بخروج القصة البيضاء። እዚኣ ያዕኒ፣ ዝያዳ ኣብ ፍቕሂ ቅርብ ዝበላ ክፈልጥኦ ኣለዎን ማለት እዩ። ብምንታይ እያ ተጣሂራ ከም ደላ፣ ወዲኣ ከም ዘላ ትፈልጦ እንተ ደኣ ተባሂሉ፣ ቀሰትል በይዳ። ቀሰትል በይዳ ኢሎም ከምዚ ኖራ ድመስል እዩ፣ ጻዕዳ እዩ። ንሱ እንተ ደኣ ሪኣ፣ እዚ ናይ ጥሁር እዩ። وهي سائل أبيض يخرج إذا توقف الحيض، فإن لم تخرج فعلامة طهرها الجفاف። እዚ ጻዕዳ እዚ ድማ ደይሪኣ ድማ ሓደ ክልተ ድማ ከለዋ ክእላ እየን ደቂ ኣንስትዮ። ኻላስ እሞ ጸፊፉ ነቒጹ ወላ ሓንቲ ነገር ድማ ኣይረኣየትን ኣላ። ኻላስ ኣረጋጊጻ ብድሕሪኡ እንታይ ትገብር? ኣብ ሰላታ ትኣቱ ማለት እዩ። ሕጂ እቲ እታ ቀንዲ ደላ እዚ ኩሉ እዚ ዕልሚ ፍቅህ ዘድልዮ ነታ ሰላትን ነታ ስያምን ማለት እዩ። ሰላት ወቅቲ ንኸይትሓልፍ፣ ወቅቲ ከይትሓልፍ ኢላ ክትህወኽ የብላን። ከምቲ ስትና ዓይሻ ላ ታዕጀልና ድብለአን ነበራ፣ ኣይትሃወኻ ዝብለአን ነበራ። ከምኡ ድማ ጌና እየ ዘለኹ እንዳበለት ድማ መዓልቱ ከይትሓልፍ ድማ ሰላት እውን ከይሓልፋ ድማ ጥንቃቐ የድሊ፣ ፍቅህ ዘድልዮ ዓብይ ጉዳይ እዩ እዚ ማለት እዩ። እዚ ካብቲ መሳኢል ድዝክርዎ ማለት እዮም። ጠብዓን እዚ እስቲሓዳ ዝበሃል ንረሱል ዓለይሂ ሰላቱ ወሰላም ብዙሕ ግዜ መፅአን ደቂ ኣንስትዮ ይሓተኦም ነይረን። ንስትና ዓኢሻ እውን ፈቂሃ ዓሊማ፣ ረቢ ፍቅህ ዝሃበን እውን ናብአን እውን መፅአን ይሓተአን ነይረን። እስቲሓዳ ዝበሃል ካብ ሰላት ኣይክልክለካን እዩ፣ ካብ ስያም ኣይክልክለካን እዩ፣ ካብ ዝኾነ ዒባዳ ኣይክልክልን እዩ። እዚ እስቲሓዳ እዚ ሰየላን ደም من فرج المرأة بحيث لا ينقطع عنها أبدا أو ينقطع عنها مدة يسيرة። እዚ እስቲሓዳ ሕክምና እውን የድልየን ደቂ ኣንስትዮ እንተ ደኣ ከምኡ ዝበዝሕ ነዊሕ ግዜ እንተ ደኣ ከምኡ ኣጋጢምዎን ማለት እዩ። ጸፊፋ ወዲኣ እንከላ ልምዳ ኩላ ግዜ ስኒ ንበል 7 መዓልቲ ትውዲኣ ነይራ። ወዲኣ እንከላ 15 መዓልቲ ሓሊፉስ 20 መዓልቲ ሓሊፉ ደው ደይብል ማለት እዩ። እዚ እስቲሓዳ እዩ፣ እዚ ናይ ሕማም እዩ። ነቢ ዓለይሂ ሰላቱ ወሰላም ግን ረክደቱ ሸይጣን ኢሎም፣ ከምዚ ሸይጣን ድስንድሖ ንሓደ ነገር ከምኡ እዩ፣ ምስንዳሕ ናይ ሸይጣን እዩ ኢሎም ሰምዮሞ። ምኽንያቱ እዚ ዓቢ ዓቢ ጸገም እዩ ደምጽኣለን። ሓታ ንረሱል ዓለይሂ ሰላቱ ወሰላም ሓምና ትበሃል መጺኣ፣ ያ ረሱሉላህ ኢላቶም፣ ይቕጽል እዩ ኢላቶም። ኻላስ፣ ያዕኒ ትዒበ ምስ በለቶም ኢሎማ፣ ያዕኒ ከምቲ ልምድኺ ናይ ቀደም ዝነበረኪ፣ ቀደም እንታይ ኢኺ ነይርኪ ኢሎማ፣ 7 መዓልቲ ድዩ መጽእ ነይሩ? ኻላስ ክንድቲአን ከምታ ፊ ዕልሚላህ፣ ከምቲ ሸርዒ ረቢ ዝኸተቦ 6 ወይ 7 መዓልቲ ጽንሒ፣ ብድሕሪኡ ተሓጺብኪ ሰላትኪ ስገዲ ኢሎማ። ንኹሉ ሰላት ድማ ውዱእ ትገብር ማለት እዩ። እዚ ሕጂ እቲ ሓይድ ኣይኮነን፣ እቲ ጽግያት ኣይኮነን። ንዕኡ ሓሊፉስ ሱቕ ኢሉ ደሸግረን ንደቂ ኣንስትዮ ኣሎ። ፍሉጥ እዩ ድማ። ሓታ ኣብዚ ማሻኣላህ ብኸመይ ገይሮም ሰሪዖሞ ኣለዉ። እንታይ ይብል? ደሙል ሓይድ ወደሙል እስቲሓዳ። እዚ እቲ እስቲሓዳ እዚ ናይ ሕማም እዩ ዝበልናዮ፣ ወይ ድማ ረክደቱ ሸይጣን፣ ሸይጣን ድሰንደሖ እዩ ድበልዎ ነቢ ዓለይሂ ሰላቱ ወሰላም። እዚ እስቲሓዳ እዚ ንደቂ ኣንስትዮ ብዙሕ ሽግር ቐለቕ ደምጽኣለን እዩ። እዚ ሓይዲ ፍሉጥ እዩ፣ ጽግያት ፍሉጥ እንድዩ። ከመይ እዩ ፍሉጥ? ኣስወድ ቀሊድ እዩ፣ ናብ ጸሊም እዩ ዝኸይድ። ድሕሪ ገና ድጅምራ እየን ደኣ ጸቢቐን ደይፈልጦ እምበር፣ ንውሕ ዝበለ ግዜ ምስ ከዳ ፍሉጥ እዩ። ኻላስ ኣስወድ እዩ፣ ጽልም፣ ናብ ጸሊም እዩ ዝኸይድ፣ ወድማ ቀሊድ እዩ። ትርር ዝበለ እዩ፣ ኣስወዱን ቀሊድ። እቲ ላኪን እስቲሓዳ እንተ ደኣ ኮይኑ፣ ናይ ጥዕና ዘይኮነ ናይ ሕማም ዓይነት ተኾይኑ፣ ኣሕመር ረቂቕ እዩ፣ ቀይሕ ከምዚ ኖርማል ደም እዩ። ዳሕራይ ድማኒ ኸፊፍ እዩ። ያዕኒ ሱቕ ኢሉ ማለት ከምዚ ቀሊድ ዘይኮነ፣ ተሪር ዘይኮነ፣ እንታይ ደኣኒ ፈኪስ እዩ ማለት እዩ። ኢዘን በዚ እውን ክትፈልጦ ትኽእል እያ ጓል ኣንስተይቲ። ኣየናይ እቲ ናይ ሓይዲ፣ ኣየናይ እዩ እዚ ሰላት ይኽልክላ እዩ። ሓይዲ ተኾይኑ ካብ ሰላት ትኽልከል እያ። እስቲሓዳ ተኾይኑ ላ ትሰሊ፣ ትሰግድ እያ። ምኽንያቱ እዚ ኣሕመር ረቂቕ እዩ፣ ደም ከምዚ ልሙድ ደም ኢዱ ሰብ ተቢሉ ተጨንዲሑ ድወፅእ ገለ ከምኡ እዩ እዚ። ስለዚ ካብ ሰላት ኣይተቋርፅን እያ። ነዓም። እቲ ደሙል ሓይድ ተኾይኑ ብምንታይ ትፈልጦ? ለሁ ራኢሓ ከሪሃ ሙንቲና፣ ማለት ጨንኡ ፍሉጥ እዩ። ጨና፣ ሕማቕ ዝኾነ ጨና ኣለዎ እቲ ሓይድ ተኾይኑ። እቲ ላኪን ናይ ሕማም ስለ ዝኾነ፣ ሓይድ ስለ ዘይኮነ፣ ላ ራኢሓተ ለሁ፣ ደም ከምዚ ኖርማል ደም ከምኡ እዩ፣ ጨና የብሉን። እዚ ላ የተጀመድ፣ ላ የተጀለጥ፣ እዚ ማለት ስኒ ኣይረግእን እዩ ናይ ሓይድ ተኾይኑ ማለት እዩ። እዚ ናይ ኖርማል ተኾይኑ ግን የተጀመድ፣ እክብ ኢሉ ከምዚ ያዕኒ ቁርፅርፅርፅርፅ ዝበለ ይኸውን፣ ወይ ድማኒ ኻላስ ፈሲሱ ደም ኮነ። ሕጂ ኣብ ዝኾነ ነገር እንተ ደኣ ነጢቡ ኣብ ኣካላትካ ድዩ ገለ ስጋብ ድሕከኽ ይኸውን እዩ ማለት እዩ። ነዓም። ስለዚ ብኸምኡ እውን ክትፈልጦ ትኽእል እያ። እቲ ሓይድ እዚ ናይ ጥዕና ስለ ዝኾነ፣ ጽግያት ክበሃል እንከሎ ረበል ዓለሚን ንሕክማ ኢሉ ዝኸለቆ፣ ኣብ ጥንሲ ክትከውን ከላ እውን የቋርጽ፣ ነብቲ ቆልዓ ብዙሕ ነገራት ጥቕሚ ይልወጥ። እዚ ካብ ያዕኒ ቃዕር ራሒም እዩ ድወፅእ። ኣቅሰ ራሒም ማለት ቃዕር ማለት እዩ፣ ካብ ውሽጢ ማህፀን እዩ ድወፅእ። እዚ ላኪን የኽርጁ ምን ዕርቂ ኣድነ ራሒም። ስቕ ኢልካ ከምዚ ሰብ ተጨንዲሑ ገለ ነገር ድወፆ ደም ከምኡ ዓይነት እዩ ዘሎ ማለት እዩ። እቲ ኣቅሰ ራሒም ዑምቅ ካብ ውሽጢ ካብ ማህፀን እዩ። እዚ ደሙል ሓይድ ደም ሰሓ ወጠቢዓ እዩ፣ ናይ ጥዕና እዩ። ጥዕይቲ ተኾይና፣ ሙሉእ ጥዕና ተኾይኑ፣ እዚ ደሙል ሓይድ እዚ ልሙድ እዩ። ወላ ሓንቲ ጸገማት እውን ኣየምጽኣ። እዚ ላኪን ደም ዒላ ወመረድ ወፈሳድ እዩ፣ ናይ ሕማም እዩ። እዚ እስቲሓዳ እዚ ተኾይኑ ማለት እዩ። ነዓም። እዚ ሓይድ እንተ ደኣ ኮይኑ ፍሉጥ እዩ። ከምዚ ዝበልናዮ ገለ ሸውዓተ መዓልቲ ኣሎ፣ ገለ ድማኒ ሸሞንተ መዓልቲ ህሉ፣ ገለ ድማኒ ትሽዓተ መዓልቲ፣ ከከምታ ልምዲ ዘለዋ ከምኡ ጌራ ሪኣ ኣቲ፣ ውሱን ድኾነ ግዜ ኣለዎ። ኣውቃት ማዕሉም ኣለዎ። ኻላስ፣ ተፈሊጡ። እቲ ላኪን ወቕቲ ማዕሉም የብሉን። ከምቲ ሓምና ዝተባህለት ናብ ረሱል መጺኣ ኢላቶም፣ ወርሒ ክልተ ወርሒ ብደይ ምቁራጽ ይኸደኒ ኢላቶም። እንታይ ክገብር እየ እዛ ሰላተይ ኢላ ናብ ረሱል እያ ሓቲታቶም። ኢሎማ ነቢ ዓለይሂ ሰላቱ ወሰላም፣ ኻላስ ቁጸሪ ኢሎማ። ከምታ ትቆጽርያ ዝነበርኪ ናይ ቀደምኪ ሸውዓተ ድየን ሸሞንተ ወይ ሽዱሽተ ድየን ሸውዓተ፣ ከምቲ ፊ ዒልሚላህ ዘሎ፣ ከምቲ ኣብ ሸርዒ ረቢ ዝኸተቦ ናይ ደቂ ኣንስትዮ ክንደአን ጽንሒ። ብድሕሪኡ ሰላትኪ ተሓጺብኪ ሰላትኪ ጀምሪ ኢሎማ ነቢ ዓለይሂ ሰላቱ ወሰላም። ስለዚ እዚ ካብቲ ኣገዳሲ፣ ያዕኒ፣ ብዕሙቕ ዝበለ ፍልጠት ኣሓትና ክፈልጥኦ ዘለወን እዩ። ብፍላይ ውሱናት ኮይነን ነዚ፣ ኣብ ናይ ፍቕህ ክታብቲ ዘሎ ዕሙቕ ዝበለ ፍልጠት ክህልወን ኣለዎ። ምኽንያቱ እተን ደቂ ኣንስትዮ እንዳመጻ ንዕአን ምእንቲ ክሓተአን። ሓዲት ናይ ሓምና ኣለና፣ ሓዲት ዓኢሻ ኣሎ፣ ኩና ላ ነዑድሁ ኩድራ ሸይኣን ድብል ኣሎ። ኩድራ ክመጽእ ከሎ ስቲ ንዓኢሻ ይታወኻ እንታይ እዩ እቲ ክልቲኡ ፍልልዩ? እዚ ናይ ግድን ኣጸቢቐናን ክፈልጥኦን ክመሃርኦን ዘለዎ ደቂ ኣንስትዮ እዩ ማለት እዩ። ጠብዓን ካብቲ ኣሕዋል ኣሎ ናይ ሙስተሓዳ። እዚ ሙስተሓዳ እዚ እቲ ከምዚ ምስ ናይ ሕማም ዝተተሓዘ እዩ ዝበልናዮ ማለት እዩ። ሓደ ኣሎ ኣን ተኩነ ለሃ ዓዳ ማዕሩፋ ሊሓይድን ማዕሉም ለደይሃ ቀብለ ልእስቲሓዳ። ገለ ገለ ደቂ ኣንስትዮ ኣለዋ ፍሉጥ ውሱን ዝኾነ ግዜ ዘለወን። ሸውዓተ መዓልቲ ነይራ፣ ኻላስ። ሕጂ ግን ሕማም መጺኡ። በዚ ዘይበሃል፣ ከምኡ ከምዚ ንረሱል ድሓተትቶም፣ ከምኡ እውን ብዙሕ ግዜ እዩ ዝሕተት። እዚ ዘይበሃል ወርሒ፣ ክልተ ወርሒ፣ ሰለስተ ወርሒ ከይቋረጸ ይኸይድ ማለት እዩ። እዚ እምበኣሪ ሓይድ ኣይኮነን። እቲ ልሙድ ረበል ዓለሚን፣ ኣብ ጥዕናኣ ዘላ ደጋጥማ ንጓል ኣንስተይቲ ከምኡ ኣይኮነን። እዚ ሕጂ ተፈልዩ እዩ ዘሎ። እዚ እስቲሓዳ ይበሃል፣ ሕማም እዩ። መድሃኒት ዘድልዮ ተኾይኑ እውን ክትሕከም ኣለዋ ማለት እዩ። ወሊዛሊክ፣ ኣብ ሓዲት ዓኢሻ ኣና ፋጢማ ቢንቲ ኣቢ ሑበይሽ፣ ፋጢማ እንታይ ኢላቶም? ያ ረሱለላህ ኢላቶም። እኒ ላ ኣጥሁር ኢላቶም። ኣፈ ኣዳዑ ሰላት፣ ኒሃኢ ጽርየት ዝበሃል የለን፣ ያዕኒ ምቁራጽ ዝበሃል የለን ማለት እዩ። ላ ኣጥሁር ማለት ምቁራጽ ኣብዩኒ። ወርሒ፣ ክልተ ወርሒ፣ ሰለስተ ወርሒ ኮይኑ። ኣፈ ኣዳዑ ሰላት፣ ሰላት ከቋርጽ ኢላቶም። እዚ ኣብ ሪዋየት ኣልቡኻሪ ዘሎ እዩ፣ እዚ ሓዲስ እዚ። ፈቃለ ረሱሉላሂ ሰለላሁ ዐለይሂ ወሰለም፣ ላ ኢሎማ፣ ወርሒ ክልተ ወርሒ ላ፣ ሰላት ከይተቋርጺ። ኢነ ዛሊኪ ዕርቁን፣ እዚ ዕርቂ እዩ፣ ያዕኒ ናይ ጅማት እዩ፣ ናይ ማህፀን፣ ናይ ረቢ ዝኸተቦ እቲ፣ ናይ ውላእ ወይ ድማኒ ኣብ ጥንሲ ዘቋርጽ ንሱ ኣይኮነን፣ እዚ ዕርቂ ኢሎማ። ወላኪን ዳዒ ሰላት ቀድረ ልኣያም ኣለቲ ኩንቲ ተሒዲና ፊሃ። ከምታ ናይ ቀደምኪ፣ ቀደም እንታይ ትጸንሒ ነርኪ? ሸውዓተ መዓልቲ። ንምሳሌ ኣብ ዕለት 5 ይጅምር፣ ኣብ ዕለት 5 ጀሚሩ ካብኣ ሸውዓተ መዓልቲ ትቆጽር ነርኪ። ሕጂ ድማ ልክዕ ከምኣ ቁጸሪ ኢኺ። ወላኪን ዳዒ ሰላት ቀድረ ልኣያም ኣለቲ ኩንቲ ተሒዲና ፊሃ፣ ክንድተን ናይ ቀደምኪ ክንደአን ጽንሒ። ثم اغتسلي፣ ብድሕሪኡ ተሓጸቢ፣ ወሰሊ፣ ስገዲ ኢሎማ። ብድሕሪኡ ስገዲ ኢኺ፣ ኻላስ ሰላት ክእተው ኢሎማ። ኢዘን እዚ እንታይ የረድኣና ማለት እዩ? እስቲሓዳ እንተ ደኣ ኮይኑ፣ መዓልቱ ሓሊፉስ፣ 10 መዓልቲ፣ 20 መዓልቲ፣ ወርሒ ጸኒሑ ኣሎ። እዚ ሓይድ ኣይኮነን፣ እዚ እስቲሓዳ እዩ። ሰላት ኣይተቋርጽን እያ፣ ስያም ኣይተቋርጽን እያ፣ ካሊእ ኩነታታ እውን፣ ኣይተቋርጽን እያ። ኢዘን እዚ ካብቲ ኣጸቢቕካ ክፍለጥ ዘለዎ ጉዳይ እዩ። ሙስተሓዳ ዝበሃል እዚ እቲ ንደቂ ኣንስትዮ ብዙሕ ደሸግረን ዝኾነ ኣብዚ ጉዳይ እዚ እዩ ማለት እዩ። እዚ ጉዳይ እዚ ጠብዓን ካልኣይ ኣሎ፣ ሳልሳይ ኣሎ፣ ነዚ ክፍልታት እዚ ዝገልጽ ብዙሕ ኣለና ማለት እዩ። ኢንሻ ኣላህ ኣብቲ ድመጽእ ብዝያዳ ድማኒ ኣብኡ ዕሙቕ ኢልና ክንሪኦ ኢና። እዚ ንመሃሮ ዘለና ጉዳይ ናይ እስቲሓዳ ወይ ድማኒ ናይ ሓይድ ዝብል ደሎ ካብቲ ደቂ ኣንስትዮ ኣጸቢቕን ዕሙቕ ዝበለ ፍልጠት ሃልይወን ነንሕድሕደን እውን ብዝያዳ ክፈልጥኦን ክመሃራሉን ዘለዎ ጉዳይ እዩ። ረቢ ስብሓነሁ ወተዓላ ንኹላትና ፍቕሂ ይሃበና እናበልኩ ትሕዝቶይ ናይ ሎሚ ኣብዚ ይውድእ። وصلى الله وسلم على نبينا محمد، والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.